ይቕበሉ ጻሒፍ ኣሎ፣ እግዚኣብሔር ይመስገን። ንህይወት ዝኾነና ሕጊ፣ ንናብራ ዝኾነና ሕጊ፣ ንዘለኣለም ዝኾነና ሕጊ ካብ እግዚኣብሔር ክንሰምዕ መጺና ኣለና። እግዚኣብሔር ድማ ንህዝቡ ኣኪቡ ብኸምኡ ብናጻ ኣይሰድድን እዩ። ጎይታ ንዝደለዮ ነፍሲ እግዚኣብሔር እንታይ ቀረባ ይሰናይ እዩ። ጎይታ ሎማዓንቲ እውን ሓድሽ ነገር ኣለካ በሎ እስከ። ኩሉ ሰብ ይጸልይ። ሎሪማ ማካላ ሪባሃና ማሺፒ ሎሪባና ማሲባጋላ። ጸልዩ ቅዱሳን። ሓድሽ ነገር ኣለካ በሎ። ሪባ ከውሬና ማማ ማሲካላ ሪማ ማስ። መንፈስ ቅዱስ ሓድሽ ነገር ኣለካ። ጸልዩ ኣሕዋተይ፣ ስቕ ኣይትበሉ። ጸልዩ። Talk to him. He is our father. ኣቦኹም እዩ። ተዛርቦ። ሓድሽ ነገር ኣለካ በሎ። ሓድሽ ነገር ኣለካ በሎ። ተዛረቦ። እግዚኣብሔር ይመስገን። ሌሬ ማማ ካላ ሪባሃና ግላና ማሃና ግሎ ሪባሃና ግላላ ባሺ ካላ ሪባሃና ግላላ ላላ ቦስ። ሓድሽ ነገር ኣለካ። ሽፍት ኸውን ይበሉ። እግዚኣብሔር ይመስገን። ሽፍት። ኢሎ ሬና ሃና ግላ ሃና ግሎ ሪባ ሃና ግላ ሃና ሺ ካላ ሪማ ማስ። ሬና ማኮ ሬና ማያ ላ ሪም። ንዓይ ሓድሽ ነገር ኣለዎ። ያ ኣምላኽ ዘለዎ ጉባኤ ወኻዕታ ኣለዎ። ኣምላኽ ዘለዎ ጉባኤ ደስታ ኣለዎ። መንፈስ ኣምላኽ ዘለዎ ጉባኤ ህልውና ኣሎ። ሰሓቕ ኣሎ። እልልታ ኣሎ። ኣብቅዑ። ሓንሳእ ናይ መወዳእታ ሻውት ገብሩ። ኣብ መሶብ ዓለም ሽፍት እንዳኾነ እዩ። እስኪ ሽፍት በሉ። ሽፍት በሉ። ሽፍት፣ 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 ሽፍት። ሓንሳእ ናይ መወዳእታ ኣብቅዑ። ኣሰይ፣ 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 ኣሰይ። ኣሰይ በልጆ። ኣሰይ፣ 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 ኣሰይ። የስ፣ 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 የስ። ጎይታ ነመስግነካ። መንፈስካ ኣብ ማእኸልና ብኽብሪ ይመላለስ። ስጋን ደምን ጸጥ ይበል፣ ህላውነትካ ኣብ ማእኸልና ይግዛእ። ከናፍረይ ንኽብርኻ ይቀደሳ። የእምሮ ደቅኻ ንኽብርኻ ይቀድስ። እቲ ትብለና ክንሰምዕ ርዳእና። እግዚኣብሔር ባርኽኩም። ኣጣቕዑና። ናይ ኣምላኽ ሓሳብ፣ ናይ ኣምላኽ ምኽሪ ኢና ንፍጽም ንሕና። ኣብ ማእኸልና ጽልኢ ይከውን እዩ። ጽልኢ ካብቲ ሓደ ሰይጣን ዝጥቀመሉ መሳርሒ እዩ። ናይ እግዚኣብሔር ኣድራሻ ምንታይ እዩ ተልኩምኒ? ኣብ ፍቕሪ። እስከ ፍቕሪ በሉ። ናይ እግዚኣብሔር ኣድራሻ በሉ። ፍቕሪ እዩ። ጽልኢ ድማ ናይ ምንታይ መሲልኩም? ናይ ሰይጣን። ስለዚ ንሕና ሕጂ ናይ መን ኢና? ናይ ክርስቶስ ኢና። ክርስቶስ እኮ ስለ ዘፍቀረና እዩ ኣብ መስቀል ሓጢኣቱ ዘይኮነስ ሓጢኣትና ከም ዝተስክልና ጸንሐ መርገምና ተሸኪሙሲ ኣፍቂርና። ሓቀይ ካብዚ ዓቢ ፍቕሪ ኣሎ ድዩ? ስለዚ ርኢ ቃል ኣምላኽ እንታይ ኢሉ? ነቲ ንሓዉ ዘየፍቅርሲ ኢሉ። ንሱ እንታይ ኢሉ? ቀታል ነፍሲ። ንሓዉ ጸልእ እንታይ ኢሉ? ስለዚ ርኣዩ፣ ሕጂ ከምኡ ክብል ከለኹ ዝተረዳእ ነገር፣ I'm ready። ቅዱሳን፣ ናይ ብሓቂ ናይ እግዚኣብሔር ክብሪ ክመጽእ ማእኸልና። ጉባኤ እዚ ክጽበና እዩ። ኢንጂነራት ተዳለዉ፣ በዓል ሓጎስ ኣበይ ኣለኹም? በዓል ኣስመሮም፣ በዓል እዚ ናይ ሚኒት ጥራይ ኣብዚ ሰብ ዘየለ ኣይኮን። ኣብ ናይሮቢ መዓት ሰብ ኣሎ። ክብጻሕ ዝግብኦ መዓት ሰብ ኣሎ። ግን ንሕና ንብዙሓት ሰባት ኣርኣያ፣ ንሕና ንብዙሓት ሰባት ኣብነታውያን፣ ንሕና ንብዙሓት ሰባት ካብ ጸልማት ናብ ብርሃን ከነሳግር ዝግብኣና ንሓድሕድና እንታይ ንገብር መሲልኩም? ንባላዕ። ነዚ ገላትያ 5:15 እንታይ ኢሉሲ? ንሓድሕድኩም ተተናኸስኩም ተተባላዕኹምሲ ንሓድሕድኩም ከይትጠፍኡ ተጠንቀቑ ዝብለና። ስለዚ ቀዳማይ ዮሃንስ ንኺድ እሞ እታ ቃል ከንብባ እየ። ብኣ ጌርና ድማ እቲ ናይ ሎማዓንቲ ሓሳብ ንርኢ ኢና። ቀዳማይ ዮሃንስ ምዕራፍ 4። ቀዳማይ ዮሃንስ ምዕራፍ 4 ፍቕዲ 7። ረኺብኩማ? ረኺብኩማ? የስ በሉ እንተረኺብኩማ። ኣቱም ፍቑራተይ፣ ፍቕሪ ካብ ኣምላኽ እያ እሞ ንሓድሕድና ክንፋቐር ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ። እንታይ ኢሉ? ዘፍቅር ዘበለ ኩሉ ካብ ኣምላኽ፣ ንኣምላኽ እውን ይፈልጦ እዩ። ሕጂ ብኻልእ ቋንቋ ዘየፍቅር ካብ ኣምላኽ ኣይኮነን፣ ንኣምላኽ እውን ኣይፈልጦን እዩ ማለት እዩ። ኣምላኽ ፍቕሪ እዩ እሞ እቲ ዘየፍቅር ኣምላኽ ኣይፈልጦን እዩ። ኣምላኽ ብኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ኣባና በዚ ተገልጸት። ኣምላኽ ባዕሉ ስለ ዘፍቀረና ብናይ ሓጢኣት መተዓረቒ ክኸውን ኢሉ ደኣ ድማ ወዱ ስለ ዝሰደደልና እዩ እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚያ። ሽዑ 11 እንታይ ኢሉ? ኣቱም ፍቑራተይ፣ እስከ ኣቱም ፍቑራተይ በሉ። ኣምላኽ በሉ፣ ከምዚ ገይሩ ካብ ኣፍቀረናስ ንሕና እውን ንሓድሕድና ክንፋቐር ይግብኣና እዩ። ሕጂ ኣቱም ኣሕዋተይ ኢሉ ሓቀይ፣ ኣምላኽ ከምዚ ገይሩ ካብ ኣፍቀረናስ ንሕና እውን ንሓድሕድና እንታይ ክንገብር ግብኣና እዩ? ከነፍቅር ግብኣና። ሕጂ ረኣዩ ቅዱሳን፣ ናይ ብሓቂ የብለኩም ዘለኹ። ኣነ ሕጂ ኣብ ጉባኤና ክርኢ ከለኹ መርዓ ክመጽእ ከሎ ዝግበር እቲ ንሕግዞ ሓገዛት ገለ such wonderful፣ ብቓላት ክግለጽ ኣይክእልን። ናይ ብሓቂ የብለኩም ዘለኹ። ሓዘን ክመጽእ ከሎ ዝግበር ኩሉ፣ እሞ እዚ ኩሉ እንዳገበርና ሲ ከመይ ግዳ እዩ እሞ ኣምላኽ ፍቕሪ የለን ዝብለና ክንብል ንኽእል ኢና። ወይ ድማ ሳሙኤል ተጋጊኻ ትኸውን ትኽእል ኢኻ፣ ኣምላኽ ከምኡ ክብለካ ትብሉ ትኽእሉ ኢኹም። ግን ዝገርመኩም ነገር እቲ ብደገ ዝረአ ነገር ወይ ድማ እቲ ንሪኦ ሃዋሁ ዘይኮነሲ ኣነ ንመን እየ ዝኣምኖ መሲልኩም? ንኣምላኽ ዝበለኒ እየ ዝኣምኖ ኣነ። ሕጂ ጽቡቕ እዩ። ረእዮ፣ ሓደ ሓደ ግዜ መርዓ ክመጽእ ከሎ ክንሕግዝ ከለና ጽቡቕ እዩ። ሓዘን ክመጽእ ከሎ ኣብኡ ክንዋሳእ ከለና ጽቡቕ እዩ። ኩሉ ዘድሊ ነገር ክንገብር ከለና ጽቡቕ እዩ። እዚ ግና እንታይ መሲልኩም? ደጋዊ ትርኢት ስርዓት ሰበዳ እዩ እምበር እቲ ኣምላኽ ፍቕሪ ኢልዎ ዘሎ እንታይ መሲልኩም? ካብ ልቢ ዝመንጨወ ፍቕሪ፣ ኣምላኻዊ ዝኾነ ፍቕሪ። ብዙሕ ዓይነት ፍቕሪ ኣሎ ሓቀይ። እዛ ኣነ ዝዛረበ ዘለኹ ፍቕሪ ግና እቲ ኣጋፔ ትበሃል፣ እቲ ኣምላኻዊት ፍቕሪ እያ። ብቓል ኣምላኽ ከረዳእኩም፣ ቀዳማይ ቆሮንቶስ 13 ከይድኩም እንተ ርኢኹሞ፣ ኩሉ ዘለኒ እኳ ንድኻታት እንተ ዝህብ፣ በዘይ ፍቕሪ ክትህብ ትኽእል ኢኻ ማለት ድዩ? የስ። ሽዑ እንታይ ኢሉ? እኳ ኢሉ ሽዑ፣ ስጋይ እውን ንምንዳድ የሕሊፈ እንተ ዝህብ ኢሉ፣ ፍቕሪ ካብ ዘይትህልወኒ ግና ኮንቲ። ረኣዩ፣ ሉክ ናው፣ ወላ ብዛዕባ ናይ ቃየልን ናይ ኣቤልን ክትርኢ ከለኹም ሲ፣ በቲ ሰብ ዝገብሮ ነገር፣ መስዋዕቲ እንታይ ይገብሩ ነይሮም? ይስውኡ። ቃየል ይስውእ ኣሎ፣ ኣቤል ከ እንታይ ይገብር ኣሎ? ብዒንቲ ሰብ ክንሪኦ ከለና እኮ ኣብ ኩሉ እኮ ጽቡቕ እዩ። ጓ የምልኽ እንድዩ፣ ቸርች ይመጽእ እንድዩ፣ ኣየብኩርኒ፣ ኣብ ገዝኡ፣ ኣብ ኡናት ሓቀይ። ኣምላኽ ዝርኢ ግና ልቢ እዩ። እስኪ ልቢ ይበሉ። ቃል ኣምላኽ ሽዑ እንታይ ኢሉ? እግዚኣብሔር ከ ኢሉ ናብ ኣቤልን መስዋዕቱን። እግዚኣብሔር ናብ ኣቤል፣ ንቃየል ግን እንታይ ገይርዎ መሲልኩም? ልቡ ኣብ ቅድሚ ኣምላኽ ጽሩይ ኣይኮነን። ነዚ ዮሃንስ ክዛረብ ከሎስ ኣቱም ኣሕዋተይ ኢሉ፣ ብሓቅን ብግብርን ደኣ ንፋቐር እምበር ብልሳን ጥራይ ኣይኹን። ሕጂ እንታይ እየ ዝብል ዘለኹ? ኩሉ ንገብሮ ስርዓታት፣ ኩሉ ንገብሮ ኣብ ህይወትና ንገብሮ ግብርታት፣ እቲ ደራኺ ሓይሊ ፍቕሪ ወይ ድማ ናይ ውፅኢት ፍቕሪ እንተዘይኮይኑ እንታይ መሲልኩም? ኮንቲ ዋጋ የብሉ። እስኪ ኣእዳውኩም ኣልዕሉ፣ ክባርኸኩም እየ። ጎይታ በሎ፣ ናይ ፍቕሪ ሰብ ክኸውን ርድኣኒ። ኣቦ በሎ፣ ስኻ በሎ፣ ኣፍቂርካኒ ኢኻ፣ ከም ዘፍቀርካኒ ንዓኻ ከፍቅር፣ ንኣሕዋተይ ከፍቅር ጸጋ ኣብዝሓለይ። ጎይታ በሎ፣ ናይ ፍቕሪ ሰብ ክኸውን ርድኣኒ። ኣሜን ኣሜን። ንምንታይ መሲልኩም? እቲ ዝዓበየ ናይ ክርስትና መለክዒ at the end of the day ዓቢና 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 እንተ ኣብ ቶፕ ደረጃ እንተ በፂሕና፣ እታ ናይ መወዳእታ ናይ ክርስትና መለክዒ እንታይ መሲልኩም? ፍቕሪ እያ። ፍቕሪ እያ። ኣጋንንቲ ምውፃእ ኣይኮነን፣ ፅቡቕ እዩ። ቆሮንቶስ 13 እንተ ርኢኹሞ፣ እቲ ቀዳማይ ምዕራፍ ክሳብ 4 ዘሎ፣ ኣብ ሰለስተ እዩ ዝኽፈል እቲ ምዕራፍ። ብዛዕባ ብሉጽነት ፍቕሪ እዩ ዝዛረብ። ሽዑ ካብ 4 ክሳብ 8 ዘሎ ብዛዕባ ጥባይ ፍቕሪ፣ ፍቕሪ ከምዚ ከምዚ ሓቀይ። ሽዑ ኣብ መወዳእታ ከዓ ፍቕሪ፣ ተስፋ፣ እምነት በል ሓቂ፣ ካብዚኣ ትበልጽ ግና ኢሉ ፍቕሪ እያ። ሕጂ እንታይ እየ ዝብል ዘለኹ መሲልኩም? ኣጋንንቲ ምውፃእ፣ ትንቢት ምንባይ፣ እምነት ምህላው ጌጋ ኣይኮነን፣ ፅቡቕ እዩ። ኩሉ ነገር ምግባር ፅቡቕ እዩ። ግን ካብ ፍቕሪ ወፃኢ ዝግበር ዘበለ ኣብ ቅድሚ ኣምላኽ እንታይ መሲልኩም? ሓንካስ መስዋእቲ እዩ ዝበሃል። ናይ ሓድሽ ኪዳን ትእዛዝ ወይ ናይ ሓድሽ ኪዳን ዕዳ ወይ ናይ ሓድሽ ኪዳን ናብራ ወይ ናይ ሓድሽ ኪዳን ኩሉ ናይ ብሉይ ኪዳን ዝነበረ ጽላሎት ኣብ ሓድሽ ኪዳን ጎይታ ክገልጾ ከሎ ንኩሉ ከጠቓልሎ ከሎሲ ናይ ኩሉ ሕጊ መደምደምታስ እንታይ ኢልዋ? ፍቕሪ እያ ኢልዋ። ስለዚ ረዩ ሕጂ እግዚኣብሔር ጽልኢ ኣሎ ክብለና ከሎ ኣነ ርግጠኛ ኢለኩም ኣለኹ፣ ናይ እግዚኣብሔር ደበና ይመጽእ ኣሎ፣ ናይ እግዚኣብሔር ማይ ይመጽእ ኣሎ። ነቲ ዝመጽእ ክብሪ ክንዳሎ፣ ኣብኡ ክንዋሳእ፣ ኣጣቃዕቲ ካይንኸውን፣ ምስ ኣምላኽ ኮይና ክንዓይ፣ ናይ እግዚኣብሔር ምኽሪ ከነፈጽም፣ ናይ እግዚኣብሔር ሓሳብ ከነፈጽም ምእንቲ ግና ሕጂ ኣብ ማእኸልና ዘሎ ርስሓት እንታይ ንግበሮ? ነውፃዮ። ነዚ እግዚኣብሔር ንያሱ ክዛረበ ከሎ እንታይ ኢልዎ? እቲ ህዝቢ ጽባሕ ኣነ ብማእኸልኩም ክሓልፍ እየ እሞ እንታይ በሎ ኢልዎ? ተቐደሱ። ተቐደሱ ኢሎም ኣምላኽ መሰል። ስለዚ ኩሉ ግዜ ከም ዝበልኩኹም ቅድሚ ሕጂ እግዚኣብሔር ገና ቅድሚ ምዃኑ እዩ፣ ካይኮነ ከሎ እዩ ዝዛረብ እግዚኣብሔር። ኣምላኽ ኣምላኽ ዘብሎ ሓደ ምኽንያት እንታይ መሲልኩም? ገና ካይኮነ ከሎ እግዚኣብሔር ሲ ይዛረብ። ምንም ዘይመስል ኮይ ከምዚ ክትከውን ኢኻ ይብለካ። ከምዚ ክትከውን ኢኻ ይብለካ። ኣንታ እግዚኣብሔር ከመይ ደኣ ክኸውን? ብክእለትካ ኣይኮነን፣ ብሓይልኻ ኣይኮነን፣ ብክእል እግዚኣብሔር እዩ። ስለዚ ናይ እግዚኣብሔር ምኽሪ ከነፈጽም፣ ሓሳብ ኣምላኽ ከነፈጽም፣ ዘለናዮ ዘመን ናይ መወዳእታ ዘመን እዩ። ኣኸር እዩ ዝበሃል። መወዳእታ ኢና ዘለና። ናይ ኣንቲ ግዜ ኢና እስኪ ምስ ሓውና ንበኣስ ሕጂ ወደይ? ዘባእሰና ከ እንታይ እዩ? ሓውና እኮ እዩ፣ ወደቦና፣ ብመንፈስ ሓውና እኮ እዩ። ሓደ መንፈስ ኮይና ሰቲና፣ ሓንቲ እምነት ኮይና ዘለና። ኣነ ኣምላኽ ኢለ ይጽውዕ፣ እሱ ኣምላኽ ኢለ ይጽውዕ። ዘባእሰና ደኣ እንታይ እዩ? ናይ ሓሳብ ፍልልይ ክህሉ ይኽእል እዩ። ግን ክሳዕ ክንድኡ ክንጸላላእ ኣይግብኣናን እዩ። እዚ ኣብ ማእኸልና ጽልኢ ኣሎ እንተ ደኣ ማለት እንተ ደኣ ኢሉ ኮይኑ እንታይ ኢልኩም? ምፍላይ ኣሎ፣ ምጉንጃል ኣሎ፣ ዘይምቅባል ኣሎ ማለት እዩ። እዚ ኸዓ ኩሉ ካብ መን እዩ እንተ ደኣ ኢልኩምኒ? ካብ ሰይጣን እዩ። ስለዚ ኣብታ ጥቕሲ እንታይ ኢሉ? ኣምላኽ እንታይ ኢሉ? ፍቕሪ። ሲ እግዚኣብሔር ፍቕሪ እዩ። ስለ ዘፍቀረና ኢና ኣብ ህይወት ዘለና። ስለ ዘፍቀረና ኢና ካብ ጸልማት ናብ ብርሃን መጺና። ስለ ዘፍቀረና ኢና። ናይ እግዚኣብሔር ምሕረት፣ ናይ እግዚኣብሔር ፍቕሪ ስለ ዝበዝሓልና ኢና። እንተ ደኣ ኣነ ሓደ ሓደ ግዜ እንታይ ኢሎም ስኢልኩም ቅዱሳን? ሰባት ክጋገዩ ንሪኦም ምሽ ሓቀይ? ሰባት ክገብሮ ከለዉ ንዓና ጌጋ እዩ ዝኾነና። ንሕና ክንገብሮ ከለና ግን ወላ ኖርማል። ከምኡ ክኸውን ኣይግብኦን እዩ። እስኪ ከምኡ ክኸውን ኣይግብኦን እዩ በልዎ። ጌጋ እዩ፣ ጌጋ እዩ በልዎ። ኣምላኽካ እኮ በልዎ። ኣምላኽካ በልዎ። ናትካ ኣምላኽ ጥራይ ኣይኮነን። እንከላይ ናቱ ኣምላኽ እዩ። ናቱ ኣቦ እዩ እንከላይ በሎ። ያ፣ the same father እዩ ዘለና ኣምላኽ መስገን። One father። እንተደኸምና፣ እንተጻዕርና፣ እንተጸለና፣ ዝኾነ ይኹን እንተገበርና ሲ ንኽብሪ ኣምላኽ ኢና ንገብሮ። ንኣምላኽ ነኽብሮ ድማ ብምንታይ ተልኩምኒ? ንሓወይ ብምፍቃረይ እዩ። ንሓወይ ዲኖ ትፈልጡ ዲኹም? ፈውሲ ክርኢ ከለኹ፣ ኣነ ከጽንሕ ከለኹ መጽሓፍ ቅዱስ ብፈውሲ ዝጥቀመሎም ሰባት ልቦም ብጣዕሚ በቕበቕ እዩ። ሰብ ክሳቐ ኣይፈትውን እዮም። ወይ እግዚኣብሔር ገለገለ ሰባት ምሽ ለጋሳት ሰባት ተሪኢኹም ኣለኹም? እግዚኣብሔር መምሽ ዝውስኾም እንታይ ኢልኩም? ሰብ ክሽገር ኣይፈትውን እዮም። ሕጂ ከምኡ ዝገብሮም ዘሎ እንታይ እንተ ኢለ ሓሲብኩም? ፍቕሪ። ስለዚ ኣምላኽ ፍቕሪ እንተ ደኣ ኮይኑ ንሕና እውን ንሓድሕድና ክንፋቐር ይግብኣና እዩ። እታ ዮሃንስ ከምኡ እያ ዘላ፣ እግዚኣብሔር እንታይ ኢሎ? ፍቕሪ ኢሎ። ኣምላኽ ፍቕሪ እዩ። ርእዮ፣ መጽሓፍ ቅዱስ ክዛረብ ከሎ ኣብ ራእይ ዮሃንስ እንታይ ኢልዎ? ጻዕሪ ኣለካ ኢሎ፣ ትዕግስቲ ኣለካ፣ ብዙሕ ጸብጺብሉ እኮ እዩ። ግና ኸ ኢሎ ሽዑ፣ ተቐዳሚት ፍቕርኻ እንታይ ጌርካ ኣለኻ? ስለዚ ተመለስ። ሕጂ ርእዮ፣ ጽቡቕ ይጽዕር እዩ፣ ጽቡቕ ናይ ጸሎት ህይወት ኣሎ፣ ኩሉ ነገር ይገብር እዩ፣ ግን ይብሎ ኣሎ፣ ኩሉ ትገብሮ ዘለኻ ካብ ፍቕሪ ወጻኢ ስለ ዝኾነ ሲ ካባይ ወዲቕካ ኣለኻ። ስለዚ ተመለስ። ናበይቲ? ናብታ ቀዳሚት ፍቕርኻ። እዛ ፍቕሪ እዚኣ ንመን እያ ምሲልኩም? ንኣምላኽ ዘላትና ፍቕሪ፣ ንኣሕዋትና ዘላትና ፍቕሪ። ንኣምላኽ ከም ነፍቅሮ ድማ ዝልክዓሉ መልክዕ ድማ እንታይ መሲልኩም? ንሓውና ዘለና ፍቕሪ እዩ። ስለዚ ጽልኢ ዝበሃል ካባና ክስበር ኣለዎ። እስኪ ኣእዳውኩም ኣልዕሉ ሓንሳእ። ጎይታ በሎ። ናይ ጽልኢ መንፈስ በሎ። ዓው ኢልኩም ብሽም የሱስ በሎ። ይሰበር። ጽልኢ በሎ። ካብ ቤት ኣምላኽ ኢየሱስ ስም ይሰበር፣ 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 ይሰበር። ኣሜን። ሓደ ሓደ ግዜ ኣይርዳእናን እዩ፣ ከይትረዳእና ንገብር ኢና። ቃል ኣምላኽ ከምኡ ኢሉ፣ እቲ ደው ኢሉ ዘሎ ዝመስለስካ ይወድቕ፣ እንታይ ይግበር ኢሉ? ሓደ ሓደ ግዜ ነገልግል፣ ንጽሊ፣ ንሰብኽ፣ ሓቀይ፣ ሓውኻ ግን ትሪኦ ከለኻ፣ ኣኽ፣ እዚ ኸኣ። መጽሓፍ ቅዱስ ዛረብ ከሎስ ንሓዉ ተኸዳን ጨርቂ ዝብሎ ኢሉ። ተኸዳን ጨርቂ ዝንዕቆ። ክላ፣ እስኻ፣ ኖ፣ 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 ብራዘር፣ ኣይተረዳእካን። ቃል ኣምላኽ እንታይ ኢሉ? ሓደ ካብቶም ንኣሽቱ ዝንዕቕሲ ኢሉ፣ መላእኽቶም ኢሉ፣ ኣብ ሰማያት እንታይ ገብሩ እዮም? ገጽ ኣቦኦም ይርእዩ እዮም። ርእዩ ሕጂ ልክዕ። ደይ ትፈልጡ ዲኹም፣ እቲ ዝኸፍአ ሓጢኣት እንታይ መሲልኩም? ትዕቢት እኮ እዩ። ክላ፣ እዚኣ ኸኣ ከለኻ ክትዓቢ ከላ ኣለኻ። እስኻ እውን ካብ ወላ ሓንቲ ስጉምቲ እኮ ኣይሰገምካን። ግን ካይተረድኣና ናይ ሰይጣን ሓሳባት ንእንግድ፣ ካይተረድኣና ናይ ሰይጣን ስራሕ ንሰርሕ። ንኣምላኽ ነገልግል ኣለና እኮ ንብል ዘለና። ንኣምላኽ ንዓይና እኮ ዘለና። ግን ኣምላኽ እንታይ ይብለና? እግዚኣብሔር ነገልግሎ ኣለና፣ ንሰብኽ ኣለና፣ ኩሉ ንገብር ኣለና። ግን እግዚኣብሔር ይፈትወካ እየ፣ የፍቅረካ እየ ንብል። በቲ ሓደ ግን ንሓውና ክሳዕ ሞት ንጸልኦ። ቃል ኣምላኽ ከኣ ንሓዉ ዝጸልእ ቀታሊ ነፍሲ እዩ። ስለዚ ቅዱሳን እንታይ ኢና፣ እንታይ እየ ዝብል ዘለኹ? እዛ ፍቕሪ እዚኣ፣ እዛ ኣምላኻዊት ፍቕሪ በዘይ ቅድመ ኩነት እያ ተፍቅር። ጠለብ የብላን። ብኸምኡ በቃ ከምቲ ክርስቶስ ንክብሪ ኣምላኽ ክብል ሲ ሓቀይ ብኸምኡ ተቐቢልና ጽቡቕ ነገር ስለ ዘለና ድዩ? ንሕና ድማ ንሓድሕድና ክንፋቐር ይግብኣና። ሓደ ካብቲ ናይ ክርስትያን መለለይ፣ ሓደ ካብቲ ንክርስቶስ ንስዕቦ ወይ ድማ ናይ ክርስቶስ ግብሪ ንገብር ከም ዘለና መለለይ እንታይ እዩ እንተልኩምኒ? ፍቕሪ። እስከ ፍቕሪ በሉ። ፍቕሪ ድማ በሉ ኣይተሕፍርን እያ። ኣሜን። እወ፣ ኣይተሕፍርን እያ ፍቕሪ። ብፍቕሪ ክንለዓል ኣለና። ከም ኣገልገልቲ ብፍቕሪ ክንለዓል ኣለና። ከም ሕብረት ብፍቕሪ ክንለዓል ኣለና። ከም ቅዱሳን ብፍቕሪ ክንለዓል ኣለና። ክትብደል ትኽእል ኢኻ፣ ክትውጻዕ ትኽእል ኢኻ፣ ግን ኣምላኽ ኣቦ ከምኡ ኢሉ ሓቀይ፣ ኣብ ማእኸልኩም ለባም የለን ዝፈርድ ኢልዎም ሰብ ቆሮንጦስ። ለባም የለን ክዓርቕ ዝኽእል፣ ዓገብ ክብል ዝኽእል ለባም የለን ኢልዎም። ሽዑስ ሕልፍ ሓሊፍኩም ሲ፣ ትምባኣስኩም፣ ሰብኣስኩም ሕልፍ ሓሊፍኩም ሲ ኢልዎም። ናብ ካልእ፣ ናብ ዓለማውያን ክትፍረዱ ትኸዱ ኣለኹም። ማዕረ ክንደይ ወሪድኩም ኣለኹም፣ ሓሲርኩም ኣለኹም እዩ ዘሎ። ንመላእኽቲ ኮንፈርዶም ኢና ኣይትፈልጡን ዲኹም? ወላ ተወጢዕኻ ከለኻስ ዓቕሊ ዘይትገብር ይብሎ ዘሎ። ስለዚ እቲ ናይ ጠባይ ፍቕሪ ኣብ ቀዳም ቆሮንቶስ 13:8 ኣብኡ ዘሎ፣ ካብ 4 ክሳዕ 8 ዘሎ ብዛዕባ ጠባይ ፍቕሪ ይዛረብ። ፍቕሪ ዓቃል፣ ለዋህ፣ ለጋስ፣ ናት እንታይ ገብርና? ንሕና እኮ ሕጂ ናትና ኣይኮናን፣ ዘይናትና። ናትና ምድሓን ግድን ኢና። ዮሃንስ ክዛረብ ከሎ እንታይ ኢሉ? እግዚኣብሔር ኣፍቂርና እሞ ንሕና ከዓ ንሓድሕድና ክንፋቐር ይግባኣና። ህይወቱ ስለና ዝሕለፈስ ንሕና ድማ ስለ ኣሕዋትና ህይወትና ክንሕልፍ። ኧረ ደሓን ይትረፈናስ ህይወትና ስለ ኣሕዋትና። ቃል ኣምላኽ ከምኡ እዩ ዝብል። ነቲ ቃል ኣምላኽ ክሳይ ገይረ ኣይኮንኩን፣ ኣዚ እቲ ኢና ክንቅበላ ዝግባኣና። ግን ናብኡ ደረጃ ክንበጽሕ እስኪ ንኣሕዋትና ነፍቅሮም፣ ነገልገልትና ነፍቅሮም። ካልእ ዝረኣኹ ኣብቲ ራእይ ከይረሳዕኹ ኣለኹ፣ ብዙሕ ሰብ ስኢልና ኢና ንዛረብ። ብዙሕ ሰብ እንታይ እየ ርእየ? ከምዚ ሓደ ቦታ እንዲ፣ ሓደ ቦታ ኣብ መንጎኡ ከምዚ ጋራድ ኣሎ። ድሓር ኣብቲ ሓደ ሞት ማይ ነይሩ፣ ምስ ገለ ኣሕዋት ኮይና ማይ ይቐድሕ። ነተን እንስሳታት ከነስትየን ኢልና። እተን እንስሳታት ግን ናብ ካልእ ቦታ ይኸዳ እሞ፣ ዝተረዳእክዎ ሽዑ እንታይ ኢልኩም? መልሓስና እዱብ ኣይኮነን። ሞትን ህይወትን ድማ ኣብ ስልጣን መልሓስ እዩ ዘሎ። ኣይንድፈር ቅዱሳን፣ ናይ ብሓቂ ይብለኩም ኣለኹ፣ ፕሊስ። ፍርዲ ናይ እግዚኣብሔር እዩ። ሓደ ሓደ ግዜ ዝኾነ ሰብ ጌጋ ክገብር ኢና እምኒ ኢና ንስንዱ፣ ክንነልዕሎ። እምኒ ብምስንዳውናሲ ንኽፉእ ነገር ኢና ኣሕሊፍና ንህቦ ዘለና እምበር ኣይንሕግዞ ኢና ዘለና። ሓደ ሓደ ግዜ ኣብ ኣገልገልቲ ኢና ንዛረብ፣ ኣፍና ነውፅእ። ሓደ ሓደ ግዜ ንኣሕዋትና በቃ ኣይኮነን፣ ከምኡ ክኾን ኣይግብኦን እዩ። ዝገርመኩም ነገር ግን ድሕሪ ስብከት ብዙሓት ሰባት ክትምለሱ ኢኹም። ንምንታይ መሲልኩም? እግዚኣብሔር ስለ ተዛረበኒ። እስከ ኣሜን በሉ ጆኹም። ኣሜን በሉ ጆኹም። ኣሜን በሉ። ኣምላኽ ዝበለና ኢና ንብል። ገጽ ሰብ ርኢና ኣይነዳሉን ኢና። ንሕና ኣገልገልቲ ኣምላኽ ኢና። ካብ ንዓይ ንኢድኩም ንጽባሕ ንጎ እግዚኣብሔር ኣይፈልጠካን ዝብሉኒ፣ እስኹም ዋላ ኣይነኣድኩም ንእግዚኣብሔር ክንደድንሕ ይሕሸኒ። I have to say what the God says. እግዚኣብሔር ዝበለ ክብል ግን ምንም ኣነ ነገር ጨኪነ፣ ቅድሚ ገለ ዓመታት ጨኪነ። ሰብ ኣሚነ ጨኪነ። ሰብ ዳ ሎማዓንቲ የጣቕዓልካ፣ ድሓራይ ከኣ ኣውርድ። ጎይታ የሱስ ክርስቶስ ኣጣቕዕ፣ ጎይታ መዓረይ፣ ድሓራይ ተገርሞ። ስቐሎ፣ ስቐሎ። ተማሂርና ኢና ካብ ጎይታ። ግን እንታይ እየ ዝብል ዘለኹ? እቲ ኣምላኽ ዝበለና ክንብል ግን ሓላፍነትና እዩ። ኮምፕሮማይዝ ኣይንግበር ንፍቕሪ። ናይ እግዚኣብሔር ነገር ዋጋ ዓጋ ኣይንቶ። ናይ ብሓቂ ንእስነትና ሂብናዮ፣ ዕድሜና ሂብናዮ፣ ዘመንና ሂብናዮ። ከምቲ ካልእ ኩሉ ሰብ ክሰርሕ ዝኽእል ክሰርሕ ይኽእል እየ ኣነ። ከምቲ ካልእ ሰብ ካብ ካልእ ዓዲ ይውካን፣ ግን ዕጫ በፂሕኒ እዩ። ኣገልግሎት ማለት ምሽ ሲምፕል ነገር ኣይኮነን፣ ግን ከዓ ሲምፕል እዩ። ሲምፕል ዝገብሮ ነገር ከዓ ናይ እግዚኣብሔር ጸጋ ስለ ዘሎ እዩ። ቀሊል ዕጫ ኣይኮነን፣ ግን ከዓ ኣዝዩ ተመራጺ እዩ እግዚኣብሔር ክብለካ ከሎ። ስለዚ ናትና ትኩልቲ፣ ናትና ሓበን፣ ናትና ኩሉ እንትናና እግዚኣብሔር እዩ። ስለዚ እግዚኣብሔር ዝበለና ክንብል ድማ ሓላፍነትና እዩ። ከምኡ እንተ ደኣ እግዚኣብሔር ዝበለኒ እንተ ደኣ ኢለ ንዓኹም ከዓ ዝረብሓኩም ዝመልሰኩም እንተዘይኮይኑ፣ ኩልና ኣይንሕሽ ኣይንሓምቅ ክንከውን ኢና ማለት እዩ። ግን ከምኡ ኣይኮንና ንሕና። እስከ ዘበነይ በሉ። ኣዳኩም ኣልዕሉ፣ ዘበነይ በሉ። ናይ እግዚኣብሔር እዩ። ኣነ ድማ በሉ፣ እግዚኣብሔር ዝበለኒ ክብል ንኣምላኽ ክነብር ወሲነ። ኣነ በሉ፣ ናይ ሰባት፣ ናይ ሰይጣን፣ ናይ ዓለም ኣይኮንኩን። ኣነ በሉ፣ ናይ የሱስ እየ። የሱስ ድማ ናተይ እዩ። ዘበነይ በሉ፣ ዕድመይ ንየሱስ ክነብር ወሲነ። ዝወሰነ ሰብ ኣሎ? ዝወሰነ ሰብ ኣሎ? ዝወሰነ ሰብ ኣሎ? እወ፣ ክንውስን ኣለና። ንሕና ናይ ክርስቶስ ኢና። ክርስቶስ ድማ ናትና እዩ። ጌት ሬዲ፣ ናይ እግዚኣብሔር ክብሪ ይመጽእ ኣሎ። ንፈለጥ ጥራይ። ናይ ብሓቂ የብልኩም፣ ኣይንቕጽል፣ ከም ኢልና ንቕጽል ኢና። ነቨር፣ ነቨር፣ ነቨር። ናይ እግዚኣብሔር ክብሪ ኢና ንሓልፍ። ኣነ ብሓቂ ብዛዕባ ሃገር ክሓስብ ከለኹ፣ ብዛዕባ ኤርትራ ክሓስብ ከለኹ፣ ሶሪ ቱ ሴይ ዚስ፣ ብዛዕባ ኤርትራ ክሓስብ ከለኹ፣ ከምዚ ኣነ ጥራይ ኤርትራ ኮይኑ ይስምዓኒ። እንታይ ዝብለኩም ዘለኹ መሲልኩም? ኩልኹም ኤርትራውያን ኢኹም፣ ኤርትራውያን ኣይኮንኩም ኣለዉ፣ ብዛዕባ ሃገር ዝሓስቡ፣ ግን ዝስምዓኒ ፔን ኣነ ባዕለይ ዝፈልጦ። ናይ ብሓቂ ይብለኩም ዘለኹ። ከም ሃገር ረኣዩና ቅዱሳን። ኖርማል፣ ሕጂ እቲ ስደትና፣ እቲ መከራና ስለ ዝበዝሐ ኖርማል ጌርና ወሲድናዮ። ሰበይቲ ካብ ሰብኣይ 10 ዓመት ትፈላለ፣ ኖርማል፣ ኖርማል ኣይኮነን። ሰብኣይ ቆልዑት ዘየቦን ኣደን ዓብዪ ኖርማል፣ ኖርማል ኣይኮነን። ህዝብና ንናይጀርያ ይኸይድ፣ ንኢትዮጵያ ይኸይድ፣ ናብኡ ጌጋ ኣይኮንኩም ዘለኹ፣ ግን ኣምላኽና ተቐይሩ ድዩ? ኣነ ስምዓኒ፣ ኣነ ናይ ብሓቂ ስለ ህዝብና ክሓስብ ከለኹ ዝስምዓኒ ስምዒት ክነግረኩም ኣይክእልን እየ። ከምዚ ኣብዚ ካራ ዘእቶ ከምኡ ይስምዓኒ፣ ናይ ብሓቂ ይብለኩም ዘለኹ። ግን ከምኡ ኢልና ከዓ ኣይንቐጽል ኢና። ጉድ ኒውስ ከበሉ፣ ኣዳኩም ኣልዕሉ፣ እግዚኣብሔር በሉ፣ ንምድርና በሉ፣ ክበጽሓ እዩ። ንሃገርና በሉ፣ ክበጽሓ እዩ። እግዚኣብሔር በሉ፣ ካብታ ምድሪ ጀጋኑ ሰባት፣ ሓያላት ሰባት ከተንስእ እዩ። ኣሜን። ግን እንታይ ኢና ዘለና? ንሓድሕድና ታኪሰ እያ ሕጂ ዘላ። ጸጋ ስለ ዘየለ ኣይኮነን። ጸጋ ስለ ዘየለ ኣይኮነን። እግዚኣብሔር ናይ ጸጋ ሽግር የብሉን። ኣብ ሓቂ መዘምራን ኣብዚ ኮፍ ኢልኩም ሰሚዖም ዘለኹም ኖርማል ዝመስለኩም ኣብዚ ኣብ ካልእ ዓዲ ከምዚ ኣብ ስቱድዮ ትሰምዑ ዘለኻ እዩ። ናይ ብሓቂ የብልኩም ዘለኹ። ግን እንታይ ከምዛ ባኻ ዘሎ ወርቂ ዳርጋ ጨርቂ ዝበሃል? ኣነ ርእየ እግዚኣብሔር ክዓዪ ርእየዮ። ኖርማል። ምውላድ ዝኣበየ እንከላ ርእየ ኣነ። ብዙሕ ነገር፣ ብዙሕ ነገር ኣብ ውሽጢ 6 ወርሒ ዝገበርክዎ ብዙሕ፣ ከም ጸኒስና፣ ከምዚ ጌርና፣ ሲምፕል። ንምንታይ መሲልኩም? ስለ ዝተቐበሉን ጥራይ። ስለ ዝተቐበሉን ጥራይ፣ ካልእ ኣይኮነን። ሕጂ እንታይ እየ ዘለኹ ግን፣ ንሓድሕድና ክንቀባበል እንተ ደኣ ኮይና፣ ኖርማል ሰብ ኣብዚ መጺኡ ክዝምር ከሎ ልብና ንኽፈተሉ። ኖርማል ሰብ ቃል ኣምላኽ መጺኡ ሸር ክብለና ከሎ ልብና ንኽፈተሉ። እግዚኣብሔር ክዛረበካ ከሎ ክሰምዕ ኣለካ። እግዚኣብሔር በዚ ተዛረበኒ፣ እገለ ክሶ ነቢ ተዘይተዛረበኒ ኢልካ ኣይትጸበ። ክዛረብ ይኽእል እዩ ብነቢያት፣ ንዕኡ ኣይኮንኩ ዘለኹ። ግን እግዚኣብሔር ብምንታይ ይዛረብ? ብደቅና ክዛረበና ይኽእል እዩ። ዝቕበል ልቢ ግን ክህልወና ኣለዎ። ዝሰምዕ እዝኒ ግን ክህልወና ኣለዎ። ዘስተውዕል ኣእምሮ ግን ክህልወና ኣለዎ። ኣይኮነ እንድዩ? እስከ እግዚኣብሔር ክሰምዓካ እየ በሎ። ክትዛረበኒ ኢኻ፣ ክሰምዓካ እየ። ኣሜን። እና ረዩ፣ ናይ እግዚኣብሔር ፍቕሪ እንተ ደኣ ሓንሳእ ኮንሱም ገይርካ፣ ናይ እግዚኣብሔር ፍቕሪ እንተ ደኣ ሓንሳእ ኣብ ውሽጥኻ ተኣትዩ፣ ልክዕ ከምቲ ጳውሎስ ኣብ ሮሜ ዝበሎ፣ ስደት ዶ፣ ጥሜት ዶ፣ መከራ ዶ፣ ከምዚ ዶ፣ ከምዚ ዶ፣ ብዙሕ እዩ ሓቀይ። ካብታ ኣብ ጎይታና የሱስ ክርስቶስ ዘላትና ፍቕሪ ክፈልየና ዝኽእል ወላ ሓደ እስከ የለን በሉ። የለን በሉ። ስለምንታይ ተመሲልኩም? ፍቕሪ ኣምላኽ ኣብ ውሽጥና እንታይ ገይሩ እዩ? ሕጂ ርአዩ፣ እቲ ደራኺ ሓይሊ ኣብ ህይወት ከነገልግል ዝደፍኣና፣ ክንሰብኽ ዝደፍኣና፣ ክንጽሊ ዝደፍኣና፣ ንኣሕዋትና ክንበጽሕ ዝደፍኣና እንታይ ክኸውን ኣለዎ? ፍቕሪ ክኸውን ኣለዎ። ፍቕሪ። ሲ ናይ መወዳእታ ከም ፍቕሪ፣ ካብ ፍቕሪ ተበጊስካ እንተ ደኣ ተጌርካ ኢኻ ኣብ ቅድሚ ኣምላኽ ዓስቢ ዘለዎ፣ እግዚኣብሔር ዝሕጎሰሉ። ካብ ፍቕሪ ወጻኢ እንተኾይኑ ግና እግዚኣብሔር ኣይፈልጦን እዩ። ክትገብር ትኽእል ኢኻ፣ ክትዓይ ትኽእል ኢኻ፣ ግን እግዚኣብሔር ሪኮግናይዝ ኣይገብረን እዩ። ስለዚ ኣብታ ጥቕሲ ቀዳማይ ዮሃንስ ምስ ምለስ ኣምላኽ እንታይ ኢልዎ? ፍቕሪ ኢልዎ። ሕጂ ርአ፣ እግዚኣብሔር ፍቕሪ ክበሃል ከሎ እግዚኣብሔር ፍቕሪ ስለ ፍቕሪ ከምኡ ይኮነን። ኣምላኽ ፍቕሪ ምዃኑ ሲ ብግብሪ እዩ ኣርእዩና። ብግብሪ ዝረኣየና ካበይ ምስጋ መስቀል ኣይኮነን ድዩ? ሮሜ ምዕራፍ 5 ክዛረብ ከሎ እንታይ ኢሉ ሲ? ገና ሕሱማን ከለናስ ኣብ ክንዳና ክርስቶስ መይቱ ሓቀይ? ኣብ ክንዲ ፈታዊ ዝመውት ሰብስ ምስ ተረኸበ ዶ ኢሉ? እንድዒ ኢሉ መጀመርያ። ሽዑ ምናልባሽ ኢሉ ሽዑ ኣብ ክንዲ ፈታዊ ዝሞት እኳ፣ ንሕና ግን ሓጥኣን ከለና ክርስቶስ ኣብ ክንዳና ሞይቱ ምስ ሽዑ እታ ፍቕሪ ኣምላኽ ድማ በዚኣ ተገልጸት። ዮሃንስ 3:16 እንታይ ኢሉ ሓቀይ? ኣምላኽ ንዓለም ስለ ዘፍቀራስ ነቲ ሓደ ወዱ እንታይ ገይርዎ? ሂብዎ። ሕጂ ናይ እግዚኣብሔር ፍቕሪ ኣብ መስቀል እዩ ገሊጽዎ። እቲ ሓደ እንኮ ወዱ ሲ ስለ ሓጢኣትና መርገምናስ ኣብ መስቀል ኣብዒሉ። ስለምንታይ ታዲያ ኢልኩምኒ? ስለ ዘፍቀረካ። እቲ ኣብ ጎንኻ ዘሎ ኣምላኽ እኮ የፍቅረካ እዩ በሎ። የፍቅረካ እዩ በሎ። ኣሜን። ረዩ፣ እግዚኣብሔር ስለ ዘፍቀረናስ ንወዱ እንታይ ገይርዎ? መስቀል ኣብዒልዎ። ብግብሪ ገሊጾ ኣይገለጻን? ገሊጾ። ባይ ዘ ወይ፣ ናይ እግዚኣብሔር ፍቕሪ ኣብ ህይወትና ብሰለስተ መገዲ እዩ ዝፍጸም። ናይ እግዚኣብሔር ፍቕሪ ኣብ ህይወትና ብሰለስተ መገዲ ይፍጸም። ቀዳማይ፣ ንክርስቶስ ክንቕበሎ ከለና እኮ ሓጢኣተኛና ምዃንና፣ ክርስቶስ ንሓጢኣትና ምስዋዕስ እናነባዕና ኢና ንቕበል፣ ምሽ ሓቀይ? ገሌና እቲ ፍቕሪ ተረዲእና ኣሎ። ካልኣይ፣ ናይ እግዚኣብሔር ፍቕሪ ኣብ ህይወትና ዝፍጸም እንታይ መሲልኩም? ሮሜ ምዕራፍ 5:5 ክዛረብ ከሎ እንታይ ሲ፣ በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ተኾይኑ። ሕጂ ርአ፣ ናይ እግዚኣብሔር ፍቕሪ ኣብ ልብኻ እንተ ደኣ ፈሲሱ፣ የሱስ፣ ንግሆ የሱስ፣ ምሸት የሱስ፣ ቀትሪ የሱስ፣ የሱስ ኢኻ ትብል። ሽዑ እንታይ ይብሉኻ ሰባት? ተጸሊልካ ዶ ኣይትኾንኩን? መልሲ ኣሎ፣ ኣብ ቆሮንቶስ ኣሎ። እንታይ ኢሉ? ጳውሎስ ከ እንታይ ኢሉ? እንተ ተጸለልና ንኣምላኽ ምስ ቀልብና እንተናኸ፣ ተቐቢልናዮ ዘለና ፍቕሪ ኣምላኽ ስቕ ተብል ኣይኮነትን። ስኢላ በቃ ጠንቀላዕላዕ ተብለካ። እታ ጠንቀላዕ ናይ ደሓን ጠንቀላዕላዕ ግን ናይ ምንታይ ጠንቀላዕ? ናይ ፍቕሪ። የሱስ፣ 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 የሱስ። ፈቲኻ ኣይኮንካን ከምኡ ትብል። እታ ፍቕሪ እያ ትድርኸካ ኣምላኽ ይመስገን። ምኽንያቱ እታ ፍቕሪ ኣምላኽ ሲ ብመንፈስ ቅዱስ ሓይሊ ኣብ ልብና ተኸይና። እሞ ደኣ እዚ መንፈስ እዚ ከለና፣ ናይ ፍቕሪ ሓይሊ ተቐቢልና ከለና ንምንታይ ደኣ ኢና እሞ ንጸልእ ዘለና? ካበይ ናይ መንፈስ እዩ ደኣ እዩ? ጎይታ ከምኡ ኢሎም ሓደ ግዜ ንደቀ መዛሙርቱ ሲ ከምቲ ኤልያስ ዝገበሮ ዶ ሓዊ ክንብል ኢሎሞ። ኖ፣ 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 ኖ። ካበይ ናይ መንፈስ ምዃንኩም ዶ? ጽልኢ፣ እስኪ ንሓውኹም ጽልኢ በልዎ። ካብቲ ሓደ መንፈስ እዩ። ፍቕሪ ግና ካብ እግዚኣብሔር እዩ። የስ በሎ። ንፍቕሪ በሉ። የስ። ንጽልኢ በሉ። ኖ። ንፍቕሪ በሉ። የስ። ንጽልኢ። ንፍቕሪ። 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 ንጽልኢ። ያ። የስ ንፍቕሪ እስኪ በሉ። የስ ንፍቕሪ በሉ። ኣምላኽና ፍቕሪ እዩ። ፍቕሪ ኢና ተቐቢልና፣ ፍቕሪ ኢና ቀሚስና፣ ፍቕሪ ኢና ጥዒምና። ናይ ብሓቂ ንምክሓል ነገር እኮ የብልናን እኮ። ካበይ ከም ዝመጻና እኮ ንፈልጥ ኢና። እንታይ ካበይ ከም ዘለዓልና እኮ ንፈልጥ ኢና። ፍቕሪ ይኮነን ድዩ? ድዩ ይኮነን? እሞ ካበይ ናይ ደኣ እያ ንጸልእ ዘለኹ ደኣ እሞ ካበይ የምጽኤዮ? ከምኡ ክኸውን ኣይግባእን እስኪ በሉ። ድሕሪ ሕጂ ግና በሉ፣ ናይ ፍቕሪ ሰብ እየ ኣነ። ንምንታይ ከምኡ እብለኩም ኣለኹ? ናይ እግዚኣብሔር ቃል ሓይሊ ኣለዎ። ንዝኣምን ዘበለ ክኾነሉ እዩ። ናይ ብሓቂ የብለኩም ዘለኹ። ማርሞ ኣይኮንኩን ዝሰብኽ ዘለኹ ኣብዚ። ዝዓዪ ቃል እዩ፣ ዝሰርሕ ቃል እዩ፣ ዘውፅእ ቃል እዩ። ሓፍ ዘብል ቃል እዩ። ቃል ኣምላኽ ክልኽ ከሎ እንታይ ፈውሲ ኢኻ ምስኡ ኣለዎ። ንፍቓሩ ኢል ክብል ከሎ እግዚኣብሔር ምስኡ ናይ ፍቕሪ ሓይልኻ እንታይ ገብር መሲልኩም? ድቕድቕ ይብል ኣምላኽ መስገን። ስለዚ ቀዳማይ ኣብ መስቀል ኣውዒሉ፣ ካልኣይ ድማ ብመንፈስ ቅዱስ ሓይሊ ፍቕሪ ኣምላኽ ኣብ ልብና። ሳልሳይ ኣምላኽ ይቐጽዕ እዩ። ብዙሓት ሰባት ታኹም ሰሚዐ ኣለኹ፣ ኣምላኽ ኣብ ሓድሽ ኪዳን ኣይቀጽዕን እዩ። ኣይ ብራዘር፣ ኣይተረዳእካን እግዚኣብሔር። ኣብ ብሉይ ኪዳን ዝቐጽዕ፣ ኣብ ሓድሽ ኪዳን ዘይቀጽዕ ዝቃየር ኣምላኽ። ከምኡ ኣይኮነን። ቅጽዓት ክንብል ከለና ሕጂ ዝበዝሕ ሰብ እንታይ ዝርዳእ ብየምርኡ ከም ዝነክል፣ ዝተክል፣ ዝነቅል፣ ዝጭፍጭፍ፣ ዝወቅዕ፣ ከምኡ ኣይኮነን። ቅጽዓት ማለት ኣብቲ እንግሊሽ ዲሲፕሊን ዝብላ። ዲሲፕሊን እንታይ ማለት? ምእራም፣ ምስትኽኻል፣ ምቕናዕ፣ ምጽንጻል ማለት ኮይኑ ነቲ ዘይተቐርሶ ናትካ ነገርሲ ቀስ ገይሩስ ቁርጽ የብለልካ። እንተ ደኣ እግዚኣብሔር ዘይቀጽዓካ ተኾይኑ ድቓላ ኢኻ። ኣቦኻ ኣይኮነን ማለት እዩ። እብራይን ከምኡ እዩ ዝብል ሓቀይ? እብራይን 12። ራእይ ዮሃንስ 3:19 ተዛርብ ከሎ እንታይ ኢሉ? ኣነ እቶም ዘፍቀሮም ዘበሉ እገንሖምን ይቐጽዖም። ቀዳማይ ቆሮንቶስ 11:34፣ 32 እንታይ ኢሉ ሓቀይ? ብመዓልቲ ፍርዲ ምስኦም ድማ መታን ከይንፍረሲ ከይንኹነሲ ሕጂ እግዚኣብሔር እንታይ ይገብረና ኣሎ? ይቐጽዕ። ስለዚ ናይ እግዚኣብሔር ፍቕሪ ኣብ መስቀል ተገሊጹ፣ ኣብ ልብና መንፈስ ቅዱስ ፈሲሱ፣ ክንጋገ ከለና ድማ እንታይ ይገብር? ሸወጥ ኣላ፣ ጣዕ ብለና። በትርኻን ምርኩስካን የጸናንዕ ሓቀይ? እንታይ ማለት ድዩ? በትሪ ማለት እንታይ እዩ? ሸወጥ ምምላስ እያ። ምርኩስክ ድማ መደገፊት እያ። This is God's nature። እዚ በሉ ናይ እግዚኣብሔር ባህሪ እዩ፣ ኣይቅየርን እዩ። ኣሜን። ሽዑ ቀጺሉ እንታይ ኢሉ? ስለዚ ንሓድሕድና እንታይ ንግበር? ንፋቐር። እስኪ ነቲ ኣብ ጎንኹም ዘለኹ ሓውኩም ጨብጥዎ እሞ ሓፍተይ በልዋ፣ ሓወይ በልዎ። የፍቅረካ እየ እግዚኣብሔር በሉ። ካብ ኣፍቀረካ ኣነ ክጸልኣካ ደኣ እሞ እንታይ ዋይ በሉ። እግዚኣብሔር በሉ ኣብ ልዕሌኻ ፍቕሪ እዩ፣ ንዓኻ ፍቕሪ እዩ። እስኻ በሎ ናይ ኣቦይ ብሩኽ ኢኻ፣ ናይ ኣቦይ ብሩኽ ኢኻ። ስለዚ በሉ ከፍቅረካ ግዴታ እዩ። ኣሜን። እስኪ ንኣምላኽ ክብሪ ሃቡ ሓንሳብ። እዚ ርኤ ቅዱሳን፣ ፍቕሪ ንሓድሕድና ክንፋቐር፣ ንሓድሕድና ክንፋቐር። ካብ ኣምላኽ ሰማዕናያ ትእዛዝ፣ ካብቲ ኣምላኽ ዝተቐበልናያ ነገር፣ ኣምላኽ ዘርኣየና ናትና ሞዴል መን ድዩ? ክርስቶስ እንዲ ሓቀይ? ናቱ ኣሰር ኣሰር ኮይና ክንክተል ተጸዊዕና። ብገመድ ፍቕርኻ ስሓበኒ ማለት እንታይ ማለት ድዩ? ደድሕሪ እዩ። ስለዚ ክርስቶስ፣ ናይ ክርስቶስ DNA ጽልኢ ዝበሃል የብሉን። ንሕና ከዓ ውሉድ ኣምላኽ ኢና። ውሉድ ኣምላኽ ስለ ዝኾነ ናትና DNA ቃል ኣምላኽ፣ ጸሎት፣ ፍቕሪ፣ ትሕትና፣ ለውሃት፣ ዓቕሊ ዝኣመሰሉ ክረአ ክኽእል ኣለዎ ኣብ ህይወትና። ስለምንታይ ዝብል ሕቶ ተተሓቲቱ ውሉድ ኣምላኽ ስለ ዝኾንካ። ውሉድ ኣምላኽ ስለ ዝኾንና። ስለዚ ንሓድሕድና ክንፋቐር ይግብኣና እዩ። ኣምላኽ መስገን። ንሓድሕድና ክንፋቐር ይግብኣና እዩ። ንሓድሕድና ምፍቓር ማለት እንታይ መሲልኩም? ኣውሎ ንሓድሕድካ ምቅባል ማለት እዩ። ንሓድሕድካ ምድንጋጽ፣ ንሓድሕድካ እንታይ ምግባር? ናይ ማለትካ ኮይኑ ካብ ልብኻ፣ ካብ ንጹህ ልቢ። ከምኡ ሓቀይ? ፍቕሪ ሕውነት ተጽናዕ ኢሉ ጴጥሮስ ምሽ? ኩሎም ኣብ ዮሃንስ ኣብዛ ዘንበብናያ ቀዳማይ ዮሃንስ ጥራይስ ልዕሊ 50 ግዜ ይቆጽሮ ነይረ ትማርስ። ልዕሊ 50 ግዜ ይኸውን ፍቕሪ፣ ፍቕሪ፣ ፍቕሪ እናበለ ኣሎ። ግርም ይብለኒ ነይሩ። ኣብታ ቀዳማይ ዮሃንስ ዘላ ካብ ምዕራፍ 1፣ ምዕራፍ 2፣ ምዕራፍ 5 ዘላ። ስለዚ ከምቲ ዓንተይ ዝበልክኹም እቲ ናይ መወዳእታ ናይ ክርስትና ጎል ዓቢና እንተ ደኣ ኢልና ናይ ፍቕሪ ሰባት ኢና ክንከውን። ሓሳብ ክርስቶስ ይሃልኹም ኢሉ ፊልጲ። ክርስቶስ ሓሳብ እንታይ ነይሩ? ስለ ዝጸልኦ ሰባሲ ኣብ መስቀል ክውዕል እንዳረግሞስ ጎይታ ዝገብሮ ኣይፈልጥን እሞ ኣይተሓዘሎም ክብል። ልክዕ እስጢፋኖስ እዛ ግብሪ እዚኣ ገይርዋ ማለት እዩ። እቲ ኣብ እስጢፋኖስ ዝነበረ መንፈስ ኣባኻ ኣሎ። እቲ ኣብ እስጢፋኖስ ዝነበረ መንፈስ ኣባይ ኣሎ። ብክእለትን ሓይልን ኣይኮነን፣ ብጸጋ እግዚኣብሔር እዩ ዝከኣል። እግዚኣብሔር ግን እንታይ ይደልየና ኣሎ? ክንፋቐር። ኣብ ኩሉ መዳይና መዘምራን ኣብ ምንሓድሕድኩም ፍቕሪ፣ ኣገልገልቲ ኣብ ንሓድሕድና ፍቕሪ፣ ፕሬይ ግሩፕ ኣብ ንሓድሕድኩም ፍቕሪ፣ ሰብኣይን ሰበይትን ኣብ ንሓድሕድኩም ፍቕሪ። እዛ ፍቕሪ እዚኣ ኸዓ ቅድመ ኩነት ኣይኮነትን። ብኸምኡ እያ ተፍቅር። ከም ስለ ዘይኮንኪ፣ ከም ስለ ዘይገብርክለይ ኣይኮነን። As it is። እስኪ ኣሜን በሉ። ኣዳኩም ኣለዉ ሓንሳእ ጎይታ በሎ። ናይ ፍቕሪ ሰብ ክኸውን ርድኣኒ። ሎም መዓንቲ በሎ ወሲነ ኣለኹ እሞ ናይ ፍቕሪ ሰብ ክኸውን ጸጋኻ ኣብ ልዕለይ ኣውሕዝ፣ ኣውሕዝ በሎ። ኣሜን፣ ኣሜን። ዳሕራይ ግዜ ክንቅጽሎ ኢና። ሕጂ ግን ዳሕራይ ግዜ፣ ዳሕራይ መዓልቲ ክንቅጽሎ ኢና። ሕጂ ግን ገለ ነገር ሓደ ገለ ሓሳብ ከካፍለኩም። ስለምንታይ ኢና ክንፋቐር ዘለና? ስለምንታይ ኢና ክንፋቐር ዘለና? ኣብ ሓድሽ ኪዳንሲ ጎይታስ ንሓድሕድኩም ተፋቐሩ፣ ንሓድሕድኩም ዝብል መቸም ብዙሕ ኣሎ። ስለምንታይ ኢና ንሓድሕድና ክንፋቐር ዝግብኣና? እቶም ጽሑፍ ከጽሕፈኩም እየ። ቀዳማይ ኣብ ሓድሽ ኪዳን ክንከፍሎ ዝግብኣና ዕዳ እንተሎ ፍቕሪ እዩ። ካልኣይቲ ከዓ ወንጌል ምምስካር። ዮሃንስ 13:8 ኣለኩም። ኣብ ሓድሽ ኪዳን ክንከፍሎ ዝግብኣና ዕዳ እንተሎ እንታይ እዩ? ፍቕሪ እዩ። ካልኣይ፣ ጸሓፊ እሞ ሓደ ገልጸ። ኣብ ሓድሽ ኪዳን ክንፍጽሞ ዘለና ትእዛዝ እንታይ እዩ ተልኩምኒ? ፍቕሪ። ዮሃንስ 13:35 ኣሎ ሓቀይ? ንሓድሕድኩም ክትፈቓሩ ትእዛዝ ዝህበኩም ኣለኹ። ዮሃንስ 15:12 ኣለኩም። ዮሃንስ 15:17 ኣለኩም። ኣብ ሓድሽ ኪዳን ክንፍጽሞ ዝግብኣና ትእዛዝ እንተሎ እንታይ እዩ? ፍቕሪ። እስኪ ፍቕሪ በሉ። ጽቡቕ ጌርኩም ፍቕሪ በሉ። ፍቕሪ በሉ። እንደገና፣ እንደገና ዓዊልኩም። ሳልሳይ፣ ሳልሳይ ኣብ ሓድሽ ኪዳን ወይ ናይ ሕጊ መደምደምታ ወይ ናይ ሕጊ መፈጸምታ እንታይ እዩ ተልኩምኒ? ፍቕሪ። እዚ ኸዓ ሮሜ 8፣ ሮሜ 13:10 ኣለኩም። 13:10 ኣለኩም። ፍቕሪ ንሓዉ ኣይትጸልእን እያ ኢልዋ። ወይ ድማ ናይ ሕጊ መደምደምታሲ ፍቕሪ እያ ኢልዋ። ወይ ድማ ቀዳማይ ጢሞቴዎስ 1:5 ኣለኩም። እታ መደምደምታ ትእዛዝ ግና ፍቕሪ ካብ ንጹህ ልቢ፣ ካብ ሰናይ ሕልና፣ ካብታ ልግሚ ዘይብላ እምነት እያ። ንሓውኻ ምፍቃርሲ ኢሉ ንሕጊ ምፍጻም ኢኻ ኢሉ ኣሎ። ስለዚ ሳልሳይ ነጥቢ እንታይ ኢለኩም? ኣብ ሓድሽ ኪዳን ወይ ድማ ናይ ሕጊ መደምደምታ እንታይ እዩ ተልኩምኒ? ፍቕሪ። ንሓድሽ ትእዛዝ ዝበኩም ኣለኹ ኢሉ። ንስኻ እንታይ እያ? ንሓድሕድኩም ምፍቓር። ራብዓይ፣ ናይ ሓቀኛ ወዲ መዝሙር ምዃንካ መለለይ እንታይ እዩ? ፍቕሪ። ዮሃንስ 13:35 ኣሎ። ደቂ መዛሙርተይ ምዃንኩምሲ ብፍቕርኹም ከለልኹም እዮም። ንፍዓት፣ ጎይታ ይባርኽኩም። ክንደይ በፂሕና ኣላ? ራብዓይ ሓቀይ? ሓሙሻይ፣ ኣምላኽ ፍቕሪ እዩ። እግዚኣብሔር ባዕሉ እንታይ? ፍቕሪ እዩ። ሕጂ ናይ ኣምላኽ DNA ስለ ዘለና፣ እቲ ዘፍቅር ካበይ መፂ ኢልዎ? ዘይፍቅር ከ? ስለዚ ኣምላኽና ፍቕሪ ስለ ዝኾነ ንሕና ከ ከነፍቅር ብግዲ እዩ። ስለዚ ኣምላኽ ፍቕሪ ስለ ዝኾነ ንሕና ከ ከነፍቅር ብግዲ እዩ። እዚ ካበይ ኢለኩም መሲልኩም? ኣብ ቀዳማይ ዮሃንስ ምዕራፍ 3 ካብ 14 ክሳብ 17 ኣለኩም። ብዛዕባ ቃየልን ኣቤልን ተዛሪቡ ኣብ ታሕቲ ብዛዕባ ፍቕሪ ዝሓቀይ፣ እቲ ንሓዉ ዝጸልእሲ ቀታል ነፍሲ እዩ ኢልዎ። ክንደይ በፂሕና? ሻዱሻይ፣ ፍቕሪ ብዙሕ ኣበሳ ትሽፍን እያ። ኣይረኣየን እዩ፣ እቲ ኣበሳስ ኣይረኣየን። ፍቕሪ ትኾይኑሲ ጴጥሮስ 4:8 ኣለኩም ስኻ። ጴጥሮስ 4:8። ፍቕሪ ብዙሕ ኣበሳ ትሽፍን እያ እሞ፣ ስለዚ ኣብ ንሓድሕድኩም ሃልሃል ትብል ፍቕሪ ትሃለኹም። ሻውዓይ፣ ኣብ ፍቕሪ ዘይምንባር ወይ ዘይምፍቃር ኣብ ጸልማት ምንባር ማለት እዩ። ኣብ ፍቕሪ ዘይምንባር ወይ ዘይምፍቃር ኣብ ጸልማት ምንባር ማለት እዩ። እዚ ኸዓ ቀዳማይ ዮሃንስ 3:14 ኣለኩም። ቀዳማይ ዮሃንስ 3:14 ክሳብ 17። ስለዚ እዘን ከጽሕፈኩም ጸኒሐ ክገልጸን ክፍትን እየ፣ ንእሽተይ ንእሽተይ። ኣብ ሓድሽ ኪዳን፣ ስለምንታይ ኢና ኣብ ሓድሽ ኪዳን ክንፋቐር ዘለና እንተ ደኣ ኢልኩምኒ፣ ቀዳማይ ኣብ ሓድሽ ኪዳን ክንፋቐር ዘለና ነገር ናይ መስቀል ውዕለት፣ ነቲ ጎይታናን ኣምላኽናን ኣብ መስቀል ስለ ሓጢኣትና መርገምና ዝገበሮ ነገር ንገልጸሉ መገዲ እንታይ እዩ ተልኩም? ፍቕሪ እዩ። ስለዚ እዚ እንታይ እዩ መሲልኩም? ዕዳ እዩ። ሕጂ እዚ ዕዳ እዚ ድማ ካብዚ ምድሪ ክሳዕ ንኸይድ ወይ ድማ ጎይታ ክሳዕ ዝመጽእ ከፊልና ክንውድኦ ኣይንኽእል። ናይ መስቀል ውዕለት ምንም ነገር ክልካዕ ኣይክእልን እዩ። እንተ ደኣ ሓደ ሰብ ዕዳ እንተ ደኣ ተለዎ፣ ገንዘብ ተለዎ፣ ብገንዘብ እዩ ዝኸፍል፣ ሓቀይ? ኣለቁሕኒ ኢሉ ገለ ክገብር ይኽእል እዩ፣ ክሳይ ወይ ሓግዙኒ ኢሉ ክኸፍል ይኽእል እዩ። እዚ ናይ መስቀል ዕዳ ግና ቀሊል ዕዳ ኣይኮነን። ግን ንኸፍለሉ ዕዳ ግና እንታይ መሲልኩም? ፍቕሪ። ሕጂ ንኣምላኽ ከም ንፈቕሮ፣ ከም ንፈትዎ፣ ወይ ድማ እግዚኣብሔር ስለ ሓጢኣትና መርገምና፣ ስሌና ክርስቶስ ኣብ መስቀል ውዒልካ ኢኻ፣ ኣፍቂርካኒ ኢኻ እንተ ደኣ ተረዲእና፣ ምላሽ ፍቕሪ ኢና ነገልግል። ኣብዚ ደው ኢለ ዘለኹ ኣነ ዘገልግል ምላሽ ፍቕሪ እዩ። እንተዘመርና ምላሽ ፍቕሪ እዩ። ስለዚ ኣብ ሓድሽ ኪዳን ክልተ ዕዳ ኣለዋና። ጳውሎስ ክዛረብ ከሎ ኣብ ሮሜ 1:16 እንታይ ኢሉሲ፣ ንኹሉ ሰብ እንታይ ኣለኒ ኢሉ? ዕዳ ኣለኒ። ናይ ምንታይ ዕዳ? ናይ ወንጌል። ባይዘዊ ሕጂ እንተ ደኣ ወንጌል ዘይንዛረብ ተኾይና፣ ዘይንምስክር ተኾይና፣ ሕማቕ እዩ። ክንምስክር ኣለና። ዕዳና ኣይንኸፊልና ዘለና። ልክዕ ከምኡ ድማ ንሕና ኸዓ ነቲ ናይ መስቀል ውዕለት ንገልጸሉ መገዲ እንታይ እዩ ተልኩምኒ? ፍቕሪ እዩ። ነዚ ሮሜ 13:8 እንታይ ኢሉሲ? እቲ ንሓው ዘፍቅር ሲ ኢሉ ንሕጊ ፈጺሙ እዩ እሞ፣ በጀካ ንሓድሕድኩም ምፍቃር እንተኾይኑስ ካልእ ዕዳ ኣይሃልኹም። ስለዚ ዕዳና እንታይ እዩ ሕጂ? ንስኻ ናጻ እያ። ተኸፍላ ዋጋ የብልካን። ተኸፊላ እያ ኦረዲ። ነታ ዝተኸፍለት፣ ነታ ዝጠዓምካያ፣ ነታ ዘስተማቐርካያ ግና ናይ ኣምላኽ ሰብ ምዃንካ፣ እግዚኣብሔር ስለ ሓጢኣትካ መርገምካን ከም ዝመጸ ከም ዘፍቀረካ እንተ ተረዲእካ፣ ትኸፍለላ መገዲ እንታይ እያ? ንኣሕዋትካ ምፍቃር እያ። ምፍቃር ክብል ከለኹ ከዓ ንሓድሕድና ጥራይ ኣይኮነን፣ ንኹሉ ሰብ ከነፍቅድ ኢና ጸዊዕና። ንኹሉ ሰብ ብዘይፈላላይ። ሓደ ሓደ ግዜ ዝገርመኒ ነገር ኣሎ። ብዙሓት ሰባት ሕጂ ነዞም ናይ ኣምላኽ ሰባት ንበሎም ወይ ደሓን ካልኦት ምሻሎ ብዙሕ ኣካታዕ ስለ ዝኾነ፣ እቶም ንወንጌል ንጣበቕ ኢና ዝብሉ ክቱር ጽልኢ ኣለዎም ኣብ ውሽጦም። ክስቶ ሓሳዊ፣ ክስቶ ሓሳዊ ግን ኣብ ውሽጦም ከዓ ጽልኢ ኣለዎም። እሞ እሱ ዳ እንተ ደኣ ሓሳዊ ኮይኑ እንተ ደኣ ትጸልኦ ተለኻ ካብኡ እንታይ ፍሊካ ንስኻ? እንታይ ፍሊካ ዳ ካብኡ ዳ? ስለዚ ናይ ብሓቂ ናይ እግዚኣብሔር ካብ ኣቦና ዝተማሃርናዮ ካብ ጎይታና ዝተማሃርናዮ እንታይ እዩ ተልኩምኒ? ፍቕሪ እዩ። ስለዚ ኣብ ሓድሽ ኪዳን ክንከፍሎ ዝግባኣና ዕዳ እንተሎ እንታይ እዩ? ፍቕሪ። ስለዚ እግዚኣብሔር ንሓድሕድና ክንፋቐር ከለናስ ደስ ይብሎ፣ ይሕጎስ፣ ባህ ይብሎ፣ ሃሴት ይገብር። ጎይታ ኣብ ሰማይ ኮይኑ ይርእየና ኣሎ። እዚኦም እኮ ክንእከብ ከለና፣ ከነምልኾ ከለና፣ ክንዕንብብ ከለና፣ ክንዝምር ከለና፣ ብሓደ መኣዲ ናይ ሕብረት መኣዲ ከምቲ ኣብ ግብረ ሃዋርያት ክንቆርስ ከለና ሲ እዚኦም እኮ ውፅኢት ናይ ደም እዮም። እዚኦም እኮ ኣብ መስቀል ዝኸፍሎም ዋጋ እዮም። እዚኦም እኮ ሕጂ በቃ ፍረ ጻማ እዮም። ሓቀይ ጎይታ እኮ ኣብ መስቀል ክኸይድ ከለስ ወዲ ሰብ ድማ ከበረ ኢሉ። ሓቀይ ናብ መስቀል እናኸደ ትፍነት ኣሎ። እዎ ከቢሩ። ንምንታይ መሲልኩም? ጎይታ ኣብ መስቀል ብመዓልስ ሚልዮንስ ኤንድ ሚልዮንስ ኤንድ ሚልዮንስ ሰባት ይርኢ ነይሩ ማለት እዩ። ሽዑ ዮሃንስ ክዛረብ ከሎሲ ካብ ዘሎ ቋንቋታት ዓሌታት ድማስ ብደምካ ኢሉ። ሓቀይ ንኣምላኽ ካህናት ክኾኑ እንታይ ጌርካዮም? ዓዲካዮም። ስለዚ ርኣያ እታ መንግስቲ ብፍቕሪ እያ ትዓዪ። ኣምላኽና ሓያል እዩ፣ ጎይታና ሓያል እዩ። ብሓይሉ ንዓለም ብሓንሳእ ብሓንቲ ብሰከንድ ወይ ሰከንድ ቃዕ ክብላ ክእል እዩ ጎይታ። ግን ኣይደለየን። ንዓለም ጎይታ ብምንታይ ፍዒርዋ? እስከ ብፍቕሪ በሉ። ናይ ጎይታና ትምህርቲ ሲ እዩ። ናይ ኣምላኽና ትምህርቲ ንሲ እዩ። ስለዚ ንሓድሕድና ንኽንፋቐር ቀዳማይ ዕዳና ሲ እዩ። ካልኣይ ዕዳና እንታይ እዩ? ካልኣይ ንምንታይ ኢና ንሓድሕድና ክንፋቐር ዝግባኣና እንተ ደኣ ኢልኩም፣ ኣብ ሓድሽ ኪዳን ዘለና ትእዛዝ እንታይ እዩ? ፍቕሪ እዩ። ከምቲ ኣነ ንዓኹም ዘፍቀርኩኹም ኢሉ ንሓድሕድኩም ክትፋቐሩ ድማ እእዝዘኩም ኣለኹ። ወላ ዮሃንስ ክዛረብ ከሎ እንታይ ኢሉሲ? ሓድሽ ትእዛዝ ኣይኮነልኩም፣ ሰሚዕኹም ኣለኹም፣ ግን ኣብ ካልእ ስፍራ እንታይ ኢሉሲ? ከምቲ ጎይታ ዘፍቀረና፣ ከምቲ ኣነ ዘፍቀርኩምስ ንሓድሕድኩም ንኽትፋቐሩ እንታይ ገብረኩም ኣለኹ? ሕጂ እዚ እንታይ ኦፕሽን ኣይኮነን፣ ትእዛዝ እዩ። ንኽንፋቐር፣ ንኸነፍቅር፣ ንሓዋትና ከነፍቅሮ። ክፉእ እናገበረና፣ ሕማቕና እንዳደለየ፣ ሞትና እንዳደለየ ከነፍቅሮ ሓላፍነትና እዩ። ሓላፍነትና እዩ። ተዘይኮይኑ ኣብ ግፍዕን ዓለማዊ ትምኒትን ክንወድቕ ንኽእል ኢና። ኣብ መሪር ዝኾነ ጭኮና ክንወድቕ ንኽእል ኢና። ስለዚ ካልኣይ ጎይታ ዝበለና እንታይ? ኣብ ሓድሽ ኪዳን ክንገብሮ ዝግብኣና ትእዛዝ እዩ። ሕጂ ነቲ ኣይትስረቕ ኣይተብል ኩሉ ኩሉ ምሻለ ሓቀይ፣ ግን ኣብ ሓድሽ ኪዳን ቀዳማይ ትእዛዝ ዝሃበና ጎይታ እንታይ? ንሓድሕድና ክንፋቐር። ሳልሳይ ናይ ሕጊ እንታይ እያ ኢላ? መደምደምታ ፍጻሜ ሕጊ እያ። ሕጂ ኣይትስረቕ ኣይተብል ኣይትዘሙ ኩሉ ዘለሲ ብምሉእ ጎይታ ነዚኣ ክጥቕላ ከሎ ሳይሉ ኣብ መስቀል እዩ ፈጺሞ። ጎይታ ባዕሉ እኮ ንሕጊ ፈጺሞ እዩ። ባዕሉ ፈጺሞ እዩ። ግን ጎይታ እንታይ ኢሉ? ሕግስ ከፍርስ ኣይመጣሁ ኢሉ፣ ከጽንዖ እዩ መጺኡ። ከጽንዖ ከሎ ግና ጎይታ እንታይ ገይሩ ጽንዖ መሲልኩም? ብፍቕሪ። መደምደምታ ኢሉ እንታይ ኢልዋ? ፍቕሪ ኢሉ። ካብ ንጹህ ልቢ፣ ካብ ሰናይ ሕልና፣ ካብታ ልግሚ ዘይብላ እምነት እያ። እታ መደምደምታ ትእዛዝ ግና እዩ ዝብሎ ኣብ ዮሃንስ ኣብ ቀዳማይ ጢሞቴዎስ 1:5። እታ መደምደምታ ትእዛዝ፣ ናይ ትእዛዝ እንታይ እያ? መደምደምታ። እታ ራብዓይ ክንፋቐር ዝግብኣና ጎይታ እንታይ ኢልና? ንሓድሕድኩም ሕጂ ርኣዩ፣ ናይ ሓደ ናይ ሓቀኛ ወዲ መዝሙር ንኣምላኽ ዘኽብር፣ ንኣምላኽ ሰምዕ፣ እግዚኣብሔር ኣሎ ምሳይ፣ ኣነ ኸ ኣምላኽ ዝበለኒ እየ ዝገብር ዝብል ወዲ መዝሙር ማለት ሰዓቢ ማለት ሓቀይ። ወዲ መዝሙር እንታይ ማለት እዩ? ወዲ መዝሙር ማለት እኮ ተምሃራይ ልቢ ዘለዎ፣ መምህሩ ዝበሎ ዝገብር፣ ንመምህሩ ዝመስል እዩ። ኩሉ ግዜ ተምሃራይ ልቢ ክህልወና ኣለዎ። መምህርና ዝበለና ክንገብር ኣለና። ጎይታይ ጎይታይ ዝበለኒ መንግስቲ ኣምላኽ ዝኣቱ ይመስለኩም ኢሎ። ንመምህሩ ድማ ክመስል ኣለዎ። መምህርና መን እዩ? ክርስቶስ እዩ። ስለዚ መምህር ድማ እንታይ ኢሎም ሲልኩም? ወዲ መዝሙረይ ምዃንካ ሰባት ዘለልዩኻ ሲ ብፍቕርኻ እዮም። ስለዚ እቲ ኣምላኻዊ ዝኾነ ፍቕሪ፣ እቲ ኣጋፔ ንብላ ፍቕሪ ክንፋቐር ይግብኣና። ካልእ ፍቕሪ እንታይ እያ ተልኩም ንሲ ናይ ንኹሉ ሓጢኣት እያ ትገብር ትሽፍኖ። ሓንቲ ምስነ ክነግረኩም። ኣብቲ ዝዓበኽሉ ገዛውቲ ክልተ ይዕርኹ ነይሮም። ክልቲኦም ኣውቲስታታት እዮም፣ መኻይን ነይረንኦም። ብጣዕሚ እዮም ዝፋተው። ሕጂ እቲ ሓደ ብስጋ ጽቡቕ ኣይኮነን፣ ብስጋ ይብለካ ኣሎ። ድሓር ግን ብጣዕሚ ስለ ዝፋተው ብጣዕሚ እዮም ክሎዝ። ሽዑ ክንክለ ክብሉ ተባኢሶም። ሽዑ እንታይ ኢሉ ምስ ረኣየሲ፣ እዚ ክሱ ዓርከይሲ ክሳዕ ክንዲ ድዩ ክፉእ ነይሩ እዩ። ስለ ሰብ ዘፍቅሮ ዝነበርኩስ ክፉኣት ናቱ ኣይረኣየኒ ነይሩ እዩ። ረኣዩ፣ ናይ ብሓቂ ተፍቅር እንተ ደኣ ኾንካ ጎደሎ ሓውኻ ኣይትርእን ኢኻ። ነዚ ቆሮንጦስ እንታይ ኢሉሲ፣ ፍቕሪ ለዋህ፣ ዓቃር፣ ጸዋር፣ ናታ እንታይ ትገብር ኣይደልን፣ ኣይትንፍሐን፣ ኣይትቕየምን፣ ኣይትምረርን። ስለምንታይ መሲልኩም? ፍቕሪ ብዙሕ ኣበሳ እያ ትሽፍን። ብዙሕ ኣበሳ እያ እንታይ ትገብር? ትሽፍን። ካልእ ኣምላኽና ፍቕሪ እዩ። እግዚኣብሔር ፍቕሪ እዩ እንተ ደኣ ኢልናሲ፣ ንሕና ኸዓ ናይ ደቂ ኣምላኽ ኢና። ደቂ ኣምላኽ ስለ ዝኾንና፣ እግዚኣብሔር ከዓ ፍቕሪ ስለ ዝኾነ፣ ናይ ኣምላኽ ባህሪ ኢና ክንገብር ዝግብኣና። እንተ ደኣ ንኣምላኽ ነፍቅሮ ኢልና ንሓውና ንጸልእ ተኾይንና ግን ሓሶት እዩ ቃል ኣምላኽ። ንኣምላኽ የፍቅሮ እየ እንዳበልና እንተ ደኣ ንሓውና ንጸልእ ኮይና ከምኡ ይኮነን እዩ። ንኣምላኽ ከም ምፍቃርካ ወይ ንኣምላኽ ተፍቅሮ ከም ዘለኻ ምልክትሲ ንሓውኻ እንታይ ምግባርካ እዩ? ምፍቃርካ እዩ። ክንደይ በፂሐ ኣለኹ? ሻውዓይቲ፣ ሽዑ ኣብ ፍቕሪ ዘይምንባር ኣብ ሞት ምንባር እዩ። ሓደ ሰብ የንበለይ ቀዳማይ ዮሃንስ ምዕራፍ 3 እዚኣ ክንንብባ ኢና እሞ ብኣ ክውድየ። ስለዚ እንታይ ኢለኩም ዘለኹ፣ ንምንታይ ኢና ንሓድሕድና ክንፋቐር ዝግባኣና እንተ ኢልኩም፣ ቀዳማይ ዕዳና ካብ 14 ኣብ ሓድሽ ኪዳን ክንክፍሎ ዝግባኣና ዕዳ ፍቕሪ እዩ። ኣብ ሓድሽ ኪዳን ክንፍጽሞ ዝግባኣና ትእዛዝ ፍቕሪ እዩ። ናይ ሕጊ መፈጸምታ ወይ መደምደምታ እንታይ እያ? ፍቕሪ እዩ። ፍቕሪ እንታይ ትገብር እያ? ብዙሕ ኣበሳ ትሽፍን እያ። ካልእ ኣምላኽና ፍቕሪ ስለ ዝኾነ ክንፋቐር ይግብኣና እዩ። እንተ ደኣ ንኣሕዋትና ዘይነፍቅር እንተለና ግና ኣብ ምንታይ ኢና ዘለና? ኣብ ሞት፣ ኣብ ጸልማት። ወንጌላዊት ሓራ ንብለይ። ንሕና ንኣሕዋትና ነፍቅሮም ስለ ዝኾንና ካብ ሞት ናብ ህይወት ረዩ። ሕጂ ርእ ካብ ሞት ናብ ህይወት ተሰገርናሉ ምኽንያት ከዓ ክገልጾ ከሎሲ ንኣሕዋትና ስለ ነፍቅሮም እዩ ይብል ዘሎ። ዘየፍቅር ግና ኣብ ሞት ይነብር። እስከ ኣእዳውኩም ኣልዕሉ እሞ ጎይታ በሉ። ባልሃኒ፣ ሰውረኒ፣ ጎይታ በሉ። ዘይምፍቃረይ ምሕረት ግበረለይ። ካብ ሎሚ ግና በሎ ከፍቅር ርድኣኒ። ኣሜን። ቀጽለይ። ርኢኹም፣ ንሓዉ ዝጸልእ ዘበለ ኩሉ እንታይ ኢሎ? ቀታሊ ነፍሲ ድማ ናይ ዘለኣለም ህይወት ከም ዘይረባ እንታይ ትገብሩ ኢኹም? ሓደ ሓቂ ቅድሚ ሕጂ እንታይ ኢሉ ነዚኣ ምስ ኣንበባ ሳሙኤል ናብ ቤት፣ እዚስ ሓቂ ድዩ? ንሓቂ ድዩ ከምኡ ድዩ? ከምኡ እዩ። ከመይ እያ? ምንም ካልእ ትርጉም የብላ። ናይ ብሓቂ ስገሪምዎ ምሽ ኣሎ? ኣብ ጽልኢ ነይሩ። ግን ኣይከኣለን። ናይ ብሓቂ እዚስ ሓቂ ድዩ ኢሉኒ። እወ ሓቂ እዩ። ስለዚ the only option እንታይ እያ? ንሓውኻ ምፍቃር እያ። ንሕና ካብ ሞት ናብ ህይወት ተሰገርናላ ምኽንያት ሲ ስለ ነፍቅር እዩ እዩ ዘለዎ። ስለዚ ንሓዉ ዝጸልእ ቀታል ነፍሲ፣ ቀታል ነፍሲ ድማ እንታይ ገብር ድዩ? ስለዚ ከነፍቅር ዝግብኣና ሲ ኣብ ብርሃን ስለ ዘለና እዩ። ኣብ ብርሃን ስለ ዘለና ከነፍቅር ናይ ብግዲ እዩ። ስለዚ ኣይከኣልናን ካልእ ሕቶ እዩ። ጎይታ ርድኣኒ፣ ከፍቅር ርድኣኒ። ኣእዳውካ ተልዕል። ግን ስለ ዘየፍቀርካ ግን ነዘይምፍቃርካ ጥቕሲ ግን ኣይደልን ኢኻ። ወ ብጸጋ ኢኹም እኮ ድሒንኩም። ወ ብጸጋ ድሒና። ግን ትርጉም ናይቲ ቃል ከዓ ተረዳእዮ። ኢልካ ነቲ ነዘየፍቃርካ ሲ ጥቕሲ ኣይትድለ። ኣይከኣልኩን። ጎይታ ርድኣኒ ካልእ እዩ። ኣእዳውኩም ኣልዕሉ እሞ እዞም ንውዲና። Thank you Lord። ጎይታ በሎ። ፍቕሪ ምስ ፍቕሪ በሉ ንኽነብረላ ከፍቅር ጸጋ ኣብዝሓለይ። ኣሜን። መዘምራን ክትሕግዙና ኢኹም። ክንዝምር ኢና ንእሽተይ ክንጸሊ። ሎሪ ባሃና ግልሃና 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 ሸካላ ሎሪ ባባስ ሎሪ ማማ ካሎሪ ለሃና ግልሃና ግሎሪ ሃና ግልሃና ሸሎሪ ግልሃና ግልሃና ግሎሪ ሃና ግልሃና ሸሎና ማስ ጸልዩ ቅዱሳን ሎሪ ማማስ።